ማሬ፣ የት ነሽ? ራይድ ፈልገሽ ነው? አዎ። አይ፣ በቃ። ደህና ነሽ? አዎ፣ ደህና ነኝ ወንድሜ። ትግርኛ ድየ ሰሚዐ? ኤርትራዊት ኢኺ ምሽ? እዋ። ትግርኛ ትዛረብ ዲኻ? እወ፣ ኤርትራዊት እየ። ኦኬ፣ ካብታ ዝገመትክዋ እውን ኣይወጻእኩን። ሰላም ዝሓፍተይ፣ ጽቡቕ ዘለኺ ትመስሊ። ዋና ገዛይ እንዲ ካብ ገዛ ሰይጉኒ። ዋና ገዛኺ? እንታይ ኢሉ ደኣ ሰጒጉኪ? ናይ ሰለስተ ወርሒ ገዛ ዘይከፈልኪ ኢሉ። ክሳብ ናይ ሰለስተ ወርሒ ደኣ እንታይ ክትገብሪ ከ እስኺ ጸኒሕኪ? ኣንታ ሓወይ፣ እንተ ዝህልወኒ ደኣ ካብ መንበረይ ሓሊፉ እንታይ ዶ ክኾነኒ እዩ? ዋይ፣ ኣነስ ዘይሰምዖ የብለይን። እሞ ሕጂ እንታይ ትገብሪ ኣለኺ ኣብዚ? ስቕ ኢለ። እዋእ፣ እንታይ ስቕ ኢለ ኢልካ? ዝኾነት መሓዙት ገለ የብልክን ድዩ? ኣላትኒ እምበር፣ ግን ቴሌፎን ኣይተልዕልን እያ ዘላ። እሞ በቃ ደሓን፣ ኣነ ራይድ እየ ዝሰርሕ። ንዕናይ ገዛ ከብጽሓኪ። ኣብቲ እሳ ዘላቶ ማለት እዩ። ኣብ ሳልስቲ ሓድሽ ገዛ ስለ ዝቐየረት፣ ገዛኣ ኸኣ ኣይፈልጦን እየ። ኦይ፣ ንስኺ ደኣ እሞ ብኹሉ ሸነኽኪ እንዲኺ ጸገም። እንታይ እሞ ክገብር? ዕድለይ ኮይኑ ንወደይ። ናይ ዕድል ዶ እሞ ትብልዮ? ብዝኾነ ኣነ ገንዘብ ክህበኪ፣ ኣብ ሆቴል ትድቅሲ። መንቀሳቐሲ እሞ ዘይብለይ። ኧረ ባይ፣ እንታይ በሃል ወደይ ናትኪ ሽግር። ንዕባ በጃኺ ኢለኪ ነዛ ህይወትኪ መፍትሒ ድለይላ። ዋ፣ ኣንታ ሓወይ። ሃሎ። እሞ እታ ጉዳይኪ እኳ እያ ቅንፍዝ ኮይና። ዋላ እኳ ንና መትሓዚ ስኢናላ። እንታይ እሞ ክገብር? ዋ፣ ዝግበር ደኣ መዓት ነይሩ። በቃ ስቕ ስቕ ኢልኪ ድንን ኣይትበሊ፣ ኣይትንብዒ። ንዕናይ ገዛይ ምሳይ ትሓድሪ። ኖ፣ ኖ። ደሓን፣ መሓዛይ ኣላ፣ ወላ ንዓ ደጋጊመ ክድውለላ እየ። እሞ ዓጽያቶ ትብሊ ኣለኺ። እዛ ለይቲ እዚኣ እኮ መፍትሒ ክትረኽቢ ኣለኪ። እንታይ ይበሃል ወደይ? ኣነ ከማን ትግርኛ ክትዛረቢ ምስ ሰማዕኩኺ እየ መጽየ ተገዲሰ ዝዛረበኪ ዘለኹ። ብዝኾነ ኣብዛ ምሸት እዚኣ ኣይገድፈክን እንዴ። ሓንቲ መሓዛይ ኣላ፣ ምስኣ ትሓድሪ። ጽባሕ ንግሆ ተደሊኽን መሓዛኺ ትድውልላ። ንዕናይ።